سلام زغبركم حوات كما تكونوا حاوكم منكسي لو ما عند خاني بغال اسرح بغال فيديو مصيكم علىكم نايلو ما عند فيديونا تكون زيا ابلكيشن زيا ابلكيشن زيا مايكروسكوب كان انتي كم تسرح انتي كم تغمنا كنمارينا قدمنا بتمرت مغادنا ግን سبسكرايب زي ገበርኩም سبسكرايب እንዳ ገበርኩም ቤተሰብና ይዛ ቻናል ኮን ብትሕተና አተኩም ቀጥታና በትምርቲ እዛ አፕሊኬሽን እዚ አብ ፕሌይ ስቶር ነረኽቦይና አብ ፕሌይ ስቶር ዳውንሎድ ምስ ገበርናዮ ልክ አቀምዚ አይነት ይት ምልክቱ ክንከፍቶ ከለና ከፍት ምሰበልናዮ ብዙሕ ከምዚ አይነት ዝርዝር መፂናሎ እዚ ኣብዚ ምስኡ ዘሎ ትሪዎ ኣለኹም ዝቕሉ እዚ ኣየድልየናኒ ኣብዚ ኣላዕሊ ስታርትኣፕ ትብላላ ሪኢኹማ ና ስታርትኣፕ ምስ በልናያ ቀጥታ ክፈተልና ከምዚ ዓይነት ኣድቨርታይዝ ክመፃልኩም ከሎ ኣብዚኣ ናለት ኤክስ ን3 ሰከንድ ያትፀንሕ ኤክስ ትብልዋ እዚኣ ብድሕሪኡ ኣብዚኣ ፐርሚሽን ሓተንሎ ካሜራ ክጥቀም ይብለንሎ yes ዝብሎ ምክንያቱ በካሜራ ብናይ ዳይሬክት ካሜራ ክጥቀም ስለ ዝኮንኩ ኣብዚኣ ኻኒ ምርጫ ህበንሎ only this time ክብሎ ሕጂ ክጥቀመላ ስለ ዝኮንኩ only this time ራይዎ ንዓኹም ንምርኣይለ ኣብዚ መጽሐፍ ቅዱስ ቀሪበ ኣለኹ ጽሕፈቱ ደቂቕ ስለ ዝኮነ መጀመርያ በካሜራ ገሪአኩም በካሜራ رايو الصحف قرب دقيق إلي كاتتان هبتا application ناتو رايو تي application كندمنتاي يعبي ولو ريو لهم اوكي كابزن العلقة عبتا دلينا يا خاني ابزات حاتي غريتا نزي عموشتي اكس تبلا لابزيات ريو لهم كمزي عيلات صنعكم كنقيرو ندحر دلينا نزيا مصينا بزات حتي كنكفنا بلا از دمص دسمعكم زلو كقير كلي كاوز عابيه اخونا لنا تدلينا ازي انغير تريو لهم ابعانت بوتا يدل ازا موبايل ግን ካውናኡን እንዳ ዓበየን እንዳ በለን غيدالو እንዳ ናአሰን ኣብዚኣ 5 ኤክስ ክንገብራይና ከምዚ ሒስኩም ማንከለኹም እንድሕር ጽቡቕ ምንጻር ኣቢኩም በዘን ክልተ ጎን ዘለዋ ሓንቲአን ንትንክፍ ሪኢኹሞ ባዕሉ የነጽሮ ከምዚ ገይሩ ኦኬ ካልእ ተወሳኺ ኣብነት ከም ኣብነት ዘምጻኽዋ ኣብዚኣ ይቕሬታ ሓንሳብ ኣብዚኣ ኸ መድሃኒት ኣላ ናይ መድሃኒት ታሽሙ ኩሉ ሻዕ ደቂቕ ጽሑፍ እንድሕር ሪኢኹሞ ክፍት ኣቢልና ከምዚ ኣቢልና ምስ ክሪኦ ከለና ትሪእዎ ኣለኹም ከም ድሌትካ ጌርካ ተንብቦ ትኽእል ኢኻ እዚ ክደቅቕ መዓት እዩ ጽሑፍ ዘርእየኩም ዘለኹ ምናልባት ናይ ምሸት ዋላ ክነንብብ ተደሊና ናይ ለይቲ ክተንብብ እንድሕር ደሊኻ ሕጂ ብዚ መጽሓፍ ቅዱስ እዚ حجي بريلو مبرهاتي ግን ናይ ዋላ ሓንቲ አይርብሸነኒ ምክንያቱ በዛ ቴሌፎን ስለዝሪ እቲ ነጸብራቕ ናይቲ ብርሃን ናይቲ መጽሐፍ ቅዱስን ናብ ዓይነይ ዋላ ሓንቲ ይጎዳኣነኒ ስለዚ ነቶም አባ ናይ ዓይን ጸገም ዘለኩም ሰባት ምናልባት ቶም ከተንብቦ ከለኹም ቁርብ ዝድቕ ዝበለ ነገር ዘጸግመኩም እንድሕራሎ ዛ አፕሊኬሽን እዚ አውሪድኩም ተጠቀሙላ ናይሎ ማዕንቲ ትምርትና እዚያ ኔራ ሕቶ ሪእቶ ተለኩም ጽሓፉ ለይ ክምልሴ ሓውኩም መንግሴ በኻልእ ትምርቲ በኻልእ ስራሕ ክሳብ ንራኸብ ወድዓንኩም